ሰላም ክቡራት ተኸታተልቲ፣ ንሎሚ 17 ጥቅምቲ ኣብ ዝተዳለወ ዜናታት ኣብ ትግራይ ዘሎ ኩነታት ዝምልከት ዘሎ ሓበሬታታት፣ ዋና ጸሓፊ ውድብ ሕቡራት ሃገራት ናብ ኤርትራ ዘቕረቦ ጻውዒት፣ መንግስቲ ፈደራል ዘውፅኦ መግለጺ፣ ጉዳይ ዕዳ ኢትዮጵያ ምድንጓዩ ምግላጹ፣ ሩስያ ሓያል ደብዳብ ምቕጻላን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ እቲ ኣብ ኢትዮጵያ ዘሎ ኩነታት ኣመና ዘሻቕል እዩ ድሕሪ ምባል ንዘላቒ ፖለቲካዊ ፍታሕ ዝርርብ ዳግማይ ክጅመር ኣለዎ ክብል ጻውዒት ኣቕሪቡ። ኣንቶኒዮ ጉቴረዝ ኣብ መግለጺኡ ወሲኹ እቲ ኣብ ኢትዮጵያ ዘሎ ኩነታት ካብ ቁጽር ወጻኢ እንዳኾነ ይመጽእ ኣሎ። ጎነጽን ዕንወትን ናብ ዘሰክፍ ደረጃ በጺሑ ኣሎ። ኣብ ትግራይ ዘሎ ተጻብኦታት ሕጂ ከብቅዕ ኣለዎ። እዚ ኸኣ ህጹጽ ምስሓብ ሰራዊት ኤርትራ ዘጠቓለለ ክኸውን ኣለዎ ክብል እዩ ናብ ኤርትራ እውን ጻውዒት ኣቕሪቡ ዝርከብ። እዚ ከምዚ ኢሉ እንከሎ ድማ ሎሚ እውን ኣብ ትግራይ ዘሎ ኩናት ብሓያል መልክዕ ይቕጽለሉ ኣብ ዘሎ ግዜ ሓይልታት ትግራይ ካብ ገለ ከባቢታት ደቡብ ትግራይ ከምኡ ድማ ሰሜናዊ ምዕራብ ትግራይ ከም ዝወፁ ይግለጽ ዘሎ ኮይኑ ብዝተፈላለያ ማዕከናት ድማ ብሓይልታት ፈደራል ኢትዮጵያን ኤርትራን ኣብ ትሕቲ ሓያል ደብዳብ ከም ዝቐነየት ክግለጽ ዝጸንሐ ከተማ ሽረ ሎሚ ሰኑይ 17 መስከረም ሓይልታት ፈደራል ከም ዝኣተውዋ ማዕከን ዜና ሮይተርስ ጽሒፋ። ማዕከን ዜና ሮይተርስ ኣብቲ ዘርጊሓቶ ዘላ ዜና ሰራዊት ፈደራልን መላፍንቶምን ሎሚ ሶኒ ናብታ ሓንቲ ካብ ዓበይቲ ከተማታት ትግራይ ዝኾነት ከተማ ሽረ ከም ዝኣተዉ ክልተ ዲፕሎማስያውያን ምንጭታትን ሓደ ናይ ሰብኣዊ ረድኤት ምንጭን ከም ዝሓበራ ገሊጻ። ብጀካ እዚ እውን ብወገን ደቡብ ሓይልታት ፈደራል ናብ ከተማ ኣላማጣ ኣትዮም ምህላዎም ይግለጽ ኣሎ። እዚ ከምዚ ኢሉ እንከሎ ድማ ሎሚ መንግስቲ ኢትዮጵያ ልኡላውነትን ግዝኣታዊ ሓድነትን እታ ሃገር ንምውሓስ ኣብ ክልል ትግራይ ንዝርከብ መዕርፎ ነፈርቲ ንምቁጽጻር ዕላማ ከም ዘለዎ ኣፍሊጡ። እቲ ስጉምቲ ንክሊ ኣየር እታ ሃገር ንምቁጽጻር ዝዓለመ ምዃኑ ብምግላጽ ንህወሓት ይድግፉ እዮም ዝበሎም ተጻባእቲ ኣካላት ኢሉ ዝገለጾም ናይ ወጻኢ ኣካላት ክጥሕስዎ ምጽንሖም እቶም ሰብ መዚ ኣብ ዘውፅዎ መግለጺ ከሲሶም። ኣብ መወዳእታ ነሓሰ ዳግማይ ዝተወልዐ ውግእ ኣብ ሰሜን ምዕራብ ትግራይ ይቕጽል ምህላው ይግለጽ። ቅድሚኡ ንሓሙሽተ ኣዋርሕ ዝጸንሐ ሰብኣዊ ምቁራጽ ተጻብኦታት ተኣዊጁ ምንባር ይዝከር። ብሰንኪ እቲ ዝካየድ ዘሎ ኩናት ኣብታ ንኣስታት 2 ዓመት ኣብ ዕጽዋ እትርከብ ክልል ዘሎ ህዝቢ ጥምየት ዝርከቦም ማሕበራውን ቁጠባውን ጸገማት ተቓሊዑ ከም ዘሎ ይግለጽ። መንግስቲ ናብቲ ብኩናት ዝተጸልወ ከባቢታት ሰብኣዊ ረድኤት ንኸብጽሕ ክሰርሕ ምዃኑ እዩ ዝገልጽ። እዚ መግለጺ ኣብ ዝወጻሉ ሰላማዊ ፍታሕ ንምርካብ ጻውዒታትን ምሕጽንታን ይቐርብ እኳ እንተሎ ኩናት ግና ብሓያል መልክዕ ይቕጽል ከም ዘሎ እዩ ዝግለጽ። ኣብዚ መግለጺ መንግስቲ ፈደራል ብተወሳኺ ብሕብረት ኣፍሪቃ ዝምራሕ ጻዕርታት ዘተ ሰላም ከም ዝድግፍ እዩ ገሊጹ። ዘላቒ ሰላም ክመጽእ ዝኽእል ብልዝብ ዝተበጽሐ ሓፈሻዊ ፍታሕ ከም ዘድሊ ንኣምን እውን ኢሉ። ሕብረት ኣፍሪቃ ዝርከቦም ሓያሎ ወገናት እቲ ዝካየድ ዘሎ ውግእ ደው ኢሉ ኩሎም ወገናት ነቲ ቅልውላው ንምፍታሕ ናብ ዘተ ክኣትዉ ክጽውዑ ጸኒሖም እዮም። ኣቦ ወንበር እቲ ሕብረት ኣፍሪቃ ሙሳ ፈኪ መሓመድ እቲ ኣብ ክልል ትግራይ ሓይሉ ዝካየድ ዘሎ ኩናት ኣመና ከም ዘሻቐሎ ገሊጹ እዩ። ብፍላይ ኣብዚ መወዳእታ እዋን ካብ ዘቕረቦ መጸዋዕታ ፍልይ ብዝበለ ቃና ህጹጽ ዘይቅድመ ኩነታዊ ምቁራጽ ተኹስን ምጅማር ሰብኣዊ ኣገልግሎታትን ክትግበር ጸዊዑ። ሓይልታት ትግራይ ብወገኖም ኣብ ዝሓለፈ ሰንበት ኣብ ዘውፅዎ መግለጺ ብህጹጽ ምቁራጽ ተጻብኦታት ክንቅየድ ድልዋት ኢና ክብሉ ንጻውዒት ሕብረት ኣፍሪቃ ከም ዝተቐበልዎ ገሊጾም ነይሮም እዮም። ብተወሳኺ ማሕበረሰብ ዓለም ሰራዊት ኤርትራ ካብ ትግራይ ክወፅእ ጸቕጢ ክገብሩ ጸዊዖም እዮም። እዚ ከምዚ ኢሉ እንከሎ ድማ ሓይልታት ትግራይ ብሓይልታት ኢትዮጵያን ኤርትራን ካብ ከተማታት እንተተደፊኦም ህልቀት ሰላማውያን ሰባት ከጋጥም ተኽእሎታት ከም ዘሎ ዲፕሎማሰኛታት ኣጠንቂቖም ክትብል ማዕከን ዜና ቢቢሲ ጸብጺባ። እቲ ኩናት ተጋዲዱ ይቕጽለሉ ኣብ ዘለወሉ እዋን ቀረብ መግብን መድሃኒትን ይውዳእ ከም ዘሎ ነበርቲ ይገልጹ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብወገኑ ከተማታት ዕላማ ብዘይፈለየ ይድብደባ ከም ዘለዋ ይገሊጹ። ዶክተር ቴድሮስ ኣድሓኖም ኣብ ትዊተር ኣብ ዘስፈሮ መልእኽቲ ሰላማውያን ሰባት ይቕተሉ ከም ዘለውን ዝቖሰሉ እውን ብሰንኪ ዕጽዋ መድሃኒት ስለ ዘየለ ክድሕኑ ከም ዘይክእሉን ይገሊጹ። ትግራይ ንኣስታት 1 ዓመትን ፈረቓን ኣብ ሙሉእ ዕጽዋ ዘላ ኮይና ንሓሙሽተ ኣዋርሕ ዝጸንሐ ምቁራጽ ተጻብኦ ኣብ ዝሓለፈ ነሓሰ ድሕሪ ምፍራሱ ኣብዚ እዋን ከቢድ ኩናት እዩ ዝካየድ ዘሎ። ኢትዮጵያ ብሰንኪ እቲ ኣብ ትግራይ ዝካየድ ዘሎ ኩናት እቲ ብተበግሶ ኣባላት ሃገራት ጉጅለ 20 ፍታሕ ክናደየሉ ተመዲቡ ዝነበረ ዕዳኣ ብምድንጓዩ ተስፋ ዘቑርጽ እዩ ክብል ሚኒስተር ፋይናንስ እታ ሃገር ሓቢሩ። እዚ ኣብ ኣፍሪቃ እታ ካልኣይ ዝበዝሕ ህዝቢ ዘለዋ ሃገር ኣብ መጀመርታ 2021 ብመሰረት መስርሕ ሓበራዊ ቅርጺ ጉጅለ 20 ዳግመ ውደበ ዕዳ ክግበር ሓቲታ እኳ እንተነበረት ብሰንኪ እቲ ኣብ ሕዳር 2020 ዝተላዕለ ኩናት ትግራይ ግና ናይ ትሕቶ ኣብ ምዕባለታት ዝተሓላለኸ ኮይኑ እዩ ጸኒሑ። ኣብዚ እዋን ከኣ ብሰንኪ እቲ ኩናት ምስ ኣለቃሕቲ ክግበር ተደልዩ ዝነበረ ስምምዓት ከም ዘይትግበር ዘሎ ተገሊጹ። ኣብ ሚኒስትሪ ፋይናንስ እታ ሃገር ብደረጃ ሚኒስተር ዝሰርሕ ኢዮብ ተካይን ቶሊና እቲ ኩናት ነቲ ምድንጓይ ቀንዲ ረቋሒ ምዃኑ ድማ ንማዕከን ዜና ሮይተርስ ሓቢሩ። ሩስያ ኣብ ልዕሊ ዩክሬን ብዘካየደቶ ደብዳባት ሓያሎ ሰባት ከም ዝተቐትሉ ተገሊጹ። ኣብቲ ኣብ ሎሚ ዘውግሕ ለይቲ ዝተኻየደ ደብዳባት ሚሳይላት ሰብ ኣልቦ ነፈርትን ብውሕዱ ሸሞንተ ሰባት ከም ዝተቐትሉ ሰብ መዚ እታ ሃገር ሓቢሮም። እቲ መጥቃዕቲ ብዝሕ ምሽሻ ካሚካዚ ድሮናት ዝተኻየደ ምንባሩ እውን ፕሬዚደንት ዩክሬን ቮሎዲሚር ዜለንስኪ ገሊጹ። ቀዳማይ ሚኒስተር ዩክሬን ደኒስ ሺሚጋል ሩስያ ካሚካዚ ሰብ ኣልቦ ነፈርቲ ከም ዝተጠቀመት ሓቢሩ ኣሎ። መጥቃዕቲ ሰብ ኣልቦ ነፈርቲ ኣብ ሰለስተ ዞባታት እታ ሃገር ዓበይቲ መሰረተ ልምዓት ከም ዝሃሰየን ኣብ መላእ ሃገር ኣብ ዝርከባ ኣማኢት ዓድታት ምቁራጽ ሓይሊ ኤሌክትሪክ ከም ዘስዓበን ተገሊጹ። ብተወሳኺ በቲ መጥቃዕቲ ብዙሓት ሰባት ከም ዝሞቱ እውን ተሓቢሩ ኣሎ። ቅድሚ ሓደ ሰሙን ሩስያ ኣብ ርእሰ ከተማ እታ ሃገር ብዝፈጸመቶ መጥቃዕቲ ሚሳይል 19 ሰባት ሞይቶም ነይሮም እዮም። እቲ ናይ ሰብ ኣልቦ ነፈርቲ መጥቃዕቲ ኣብ ኪየቭ ከምኡውን ኣብ ዞባታት ዲፕሮንን ሱምን እዩ ተፈጺሙ ዘሎ። ሩስያ ዝተሓስበ ዕላማ ከም ዝሃረመት እያ ትገልጽ። ሩስያ ብተወሳኺ እቶም ዕላማታት ወተሃደራዊ መደበራትን ማእከላት ጸዓትን ዩክሬን ምዃኖም ገሊጻ እያ። ኣብ ዞባ ሱሚ ኣብ ዝርከብ መመንጨዊ ሓይሊ ኤሌክትሪክ ብዝተፈጸመ መጥቃዕቲ ኣርባዕተ ሰባት ከም ዝሞቱ ምክትል ሚኒስተር ውሽጣዊ ጉዳያት ዩክሬን ያቫን የኒን ገሊጹ። ሩስያ ንቐረብ ጸዓት ንምትዕንቓፍ ንመንጨዊ ሓይሊ ኤሌክትሪክ ዕላማ ትገብር ኣላ። ክሳብ ክንደይ ተስፋ ከም ዝቖረጹ ዘርኢ እዩ ድማ ኢሉ። ኣብ ወደባዊት ከተማ ሚኮሌቭ ዘይቲ ዕምበባ ጸሓይ ዘጓዓዕዛ ናይ ጽዕነት መካይን ብሰብ ኣልቦ ነፈርቲ ከም ዝተሃርማ እውን ተገሊጹ ኣሎ። ኣብቲ ሎሚ ኣብ ኪየቭ ዝተኻየደ መጥቃዕቲ ሰብ ኣልቦ ነፈርቲ ምክልኻል ኣየር ድሕሪ ምትኳሱ እታ ከተማ ብድምጺ ተኹሲ ናብ ዓውደ ውግእ ዝተቐየረት መሲላ ምንባራ ተገሊጹ። እዚ ከምዚ ኢሉ እንከሎ ድማ ሓንቲ ናይ ውግእ ነፋሪት ሩስያ ኣብ ሃገር ሩስያ ኣብ ደቡባዊት ከተማ ያይስካ ኣብ ልዕሊ መንበሪ ኣባይቲ ከም ዝወደቐት ተገሊጹ። ብዛዕባ ዘውረደቶ ጉድኣት ግን ዛጊት ዝተገልጸ የለን። ቀዳማይ ሚኒስተር ጃፓን ፉሚዮ ኪሺዳ ኣብ ልዕሊ ቤተ ክርስቲያን ዩኒፊኬሽን መርመራ ክካየድ ኣዚዙ። እዚ ዝኸውን ዘሎ ድማ ድሕሪ እቲ ኣብ ልዕሊ ቀዳማይ ሚኒስተር ነበር ሺንዞ ኣበ ዝተፈጸመ ቅንጸላ ኣብ መንጎ ኣባላት ቤተ ክርስቲያን ዩኒፊኬሽን ኣባላት ገዛኢ ሰልፊ ጃፓንን ምትእስሳር ከም ዘሎ ዘርኢ ምልክት ምስ ተራእየ እዩ። ሚኒስተር ትምህርትን ባህልን ኪኮ ናጋኦኮ ብመሰረት ሕጊ ዓንቀጽ ትካላት ሃይማኖት ነቲ መርመራ ከም ዘካይድ ፉሚዮ ኪሺዳ ገሊጹ ኣሎ። እቲ ቀዳማይ ሚኒስተር ምስቲ ቤተ ክርስቲያን ዝተሓሓዙ ጉዳያት ክፍትሑ ከም ዝደሊ ገሊጹ። ቀዳማይ ሚኒስተር ሺንዞ ኣበ ኣብ ዝሓለፈ ወርሒ ሓምለ ኣብ እዋን ሰልፊ እዩ ተቐንጺሉ። ቀታሊኡ ተባሂሉ ዝተጠርጠረ ውልቀ ሰብ ኣዲኡ ነቲ ቤተ ክርስቲያን ብዝሃበቶ ኣዝዩ ብዙሕ ወፈያ ስድራ ቤቱ ናብ ስእነት ከም ዝወደቐ እዩ ገሊጹ። ቀዳማይ ሚኒስተር ፉሚዮ ኪሺዳ ሎሚ ሰኑይ ከም ዝበሎ ጥርዓን ዝቕበል መስመር ቴሌፎን ምስቲ ቤተ ክርስቲያን ብዝተሓሓዝ ገንዘባውን ስነ ኣእምሮኣውን ጸገማት ሓዊሱ 1700 ጥርዓናት ከም ዝተቐበለ ገሊጹ። መንግስቲ እውን ንግዳያት ንምሕጋዝ ተወሳኺ ስጉምቲ ክወስድ ምዃኑ እዩ ኣፍሊጡ። ብሰንኪ ምቅይያር ክሊማ ዝፈጠሮ ተደራራቢ ባህርያዊ ሓደጋ እትሳቐ ዘላ ሃገረ ጫድ ንምሕጋዝ ባንኪ ዓለም ናይ 105 ሚልዮን ዶላር ሓገዝ ክህብ ምዃኑ ኣገልግሎት ዜና ሮይተርስ ሓቢሩ። ኣብ ጫድ ኣብ ውሽጢ 30 መዓልታት ዝኸፍአ ምዃኑ ዝተነገረሉ ብርቱዕ ዝናብን ወሓይዝን ንኣስታት 2.1 ሚልዮን ዜጋታት እታ ሃገር ኣመዛቢሉ ከም ዘሎ እቲ ዜና ይጠቅስ። እዚ ብዓለማዊ ባንኪ ዝወሃብ ዘሎ ሓገዝ እምበኣር ነቶም ኣስታት 600,000 በቲ ባህርያዊ ሓደጋ ንዝተሃስዩ ወገናት ክውዕል ምዃኑ እዩ ተገሊጹ። ከም ሓበሬታ ኣገልግሎት ዜና ሮይተርስ እቲ ሓገዝ ንሓረስቶትን ንኣሽቱ ትካላት ንግድን ንምብርባር ዝዓለመ እዩ ተባሂሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።